ሎማዓንቲ ሓቢርና ንሪኦ ቃል ጎይታ የሱስ ክርስቶስ እቲ መድሓኒ ዓለም። እግዚኣብሔር ኣምላኽ ይባረክ። ብዙሓት እንፈልጦ ቃል እዩ፣ ግን የሱስ ክርስቶስ ኩሉ ግዜ ክስበኽ ዘለዎ እዩ። እግዚኣብሔር ኣምላኽ ይባረክ። የሱስ ክርስቶስ ኩሉ ግዜ ክስበኽ ዘለዎ እዩ። ብዙሓት ሰባት ሓደ ነገር ይሓስቡ። እንታይ ይሓስቡ? ሃይማኖትን ምድሓንን ክፈላልይዎ ኣይክእሉን እዮም። ሃይማኖት እንታይ እዩ? ምድሓን እንታይ እዩ? ስለዚ ሃይማኖት ኩሉ ግዜ ምስ ምድሓን የተሓሕዝዎ እሞ፣ ስለዚ ሃይማኖትን ምድሓንን ይጸናበሮም። ኩሉ ሃይማኖት ሓደ ከም ዝኾነ ይሓስቡ። እንታይ እዩ ተግባሩ እንድሕር ኢልኩም ከዓ፣ ጽቡቕ ተግባራት ማለት ዝኾነ ሃይማኖት እንድሕር ከይድኩም ብሞራል፣ ብጽቡቕ ተግባራት፣ ብጽቡቕ ስነ ስርዓት ዝተሃንጸ ስለ ዝኾነ፣ ከምኡ ክገብር እዮም ዘተባብዑ። ስለዚ ኩሎም ሃይማኖት ንኩሉ ሰብ ሓደ ኢሎም እዮም ዝኣምኑ። ሃይማኖት ሰብ ዝገበሮ እዩ። እግዚኣብሔር ንዋላ ሓደ ሰብ ሃይማኖት ኣይሃቦን። እግዚኣብሔር ግን ንወዲ ሰብ እምነት እዩ ሂብዎ። ስለዚ እንታይ እዩ ገይርዎ? ሃይማኖት ካብ ሰብ እዩ፣ እምነት ግን ካብ እግዚኣብሔር እዩ። ስለዚ ሃይማኖት ሰብ ዝገበሮ ክኸውን ከሎ፣ ወንጌል ግና ብኣምላኽ ዝተዋህበ እዩ። ስለዚ ኣብ መጽሓፍ ቅዱስ ናይ ዋላ ሓደ ሰብ ሃይማኖት ዘይትረኽቡ ነዚ እዩ። ኣብ መጽሓፍ ቅዱስ ሃይማኖታት ምጽሓፈልና ነይሩ። በዚ ተግባር፣ በዚ ኩነታት፣ በዚ ኩነታት ኢኹም ክተምልኹ ትኽእሉ ኢሉ መምርሒ ምሃበና ነይሩ። ሓደ ነገር ግን ክንርዳእ ዘለና ነገር ኣሎ። ብዙሓት ሰባት ዘይደሓኑ ሰባት ምዃኖም ኣይፈልጡን እዮም። ትፈልጡ ዶ? ብዙሓት ሰባት እንድሕር ኣዛሪብካዮም ምድሓንን ዘይምድሓንን ኣይፈልጥዎን። ንምንታይ? ኣብ ሃይማኖት፣ ሃይማኖት እንታይ እዩ ዝብለካ? ሃይማኖት ብተግባር እዩ። ተግባር፣ ጽቡቕ ተግባር ክትገብር እዩ ዘብለካ፣ እዚ ግበር እዩ ዝብለካ። እምነት ከዓ፣ ወንጌል ከዓ ጎይታ የሱስ ክርስቶስ ህያብ እዩ ዝህበካ። እቲ ብስራሕካ ወይ ከዓ እዝን እዝን እንተገበርካ፣ እዝን እዝን ኩነታት እንተማላእካ ኢኻ ክትድሕን ትኽእል ይብለካ። ጎይታ የሱስ ክርስቶስ ከዓ፣ ወንጌል ከዓ ነፃ ህያብ ሂቡ የድሕነካ። ስለዚ ሃይማኖት ኩሉ ግዜ ምስ ተግባራትን ምስ ስራሕን ዝተተሓሓዘ እዩ። ስለዚ ሎሚ ጎይታ የሱስ ክርስቶስ ኢና እንሰብኮ። መጀመርያ ዘንብበልኩም ቃል ኣብ ሮሜ ምዕራፍ 10 ካብ ቁጽሪ 1 ክሳዕ 4 ዘሎ ክነንብብ ኢና። ኣሕዋተየ፣ ብፍልጠት ደኣ ኣይኮነን እምበር፣ ንኣምላኽ ቅንኣት ከም ዘለዎምሲ ኣነ እምስክረሎም ኣለኹ ኢሉ። ምኽንያቱም ብዛዕባ ሃይማኖት ክዛረብ ከሎ፣ ናይ ኣይሁድ ሃይማኖት ኣሎ፣ ዝተፈላለየ ሃይማኖት ኣሎ ኣብዛ ምድሪ እዚኣ። ስለዚ እንታይ ይብሎም ኣሎ? ኣሕዋተየ፣ ብፍልጠት ደኣ ኣይኮነን እምበር፣ ንኣምላኽ ቅንኣት ከም ዘለዎምሲ እምስክረሎም ኣለኹ እሞ፣ ንሳቶም ክድሕኑ ስሊኦም ሃረርታ ልበይን ናይ ኣምላኽ ጸሎተይን እዩ። ክርስቶስ ነቲ ዝኣምን ዘበለ ኩሉ መደምደምታ ሕጊ ንጽድቂ እዩ እሞ፣ ጽድቂ ኣምላኽ ሰኣን ምፍላጦም ጽድቂ ርእሶም ክተኽሉ ብምድላዮምሲ ንርእሶም ኣብ ትሕቲ ጽድቂ ኣምላኽ ኣየግዝኡ። ሃይማኖት እዚ እዩ። ሃይማኖት እንታይ እዩ ድሕሪ ኢልኩምኒ? ሓደ ነገር እዩ። ንሳቶም እንታይ እዮም ዝደልዩ ዘለዉ? ክርስቶስ ነቲ ዝኣምን ዘበለ ኩሉ መደምደምታ ሕጊ ንጽድቂ እዩ እሞ፣ ጽድቂ ኣምላኽ ሰኣን ምፍላጦም ጽድቂ ርእሶም ክኽተሉ ብምድላዮምሲ ንርእሶም ኣብ ትሕቲ ጽድቂ ኣምላኽ እንታይ ኣይገበርዋን? ኣየግዝእዋን። ንምንታይ እንድሕር ኢልኩምኒ? ክርስትና እምነት ማለት ኣብ ትሕቲ ጽድቂ ጎይታ ርእስኻ እንታይ ምግባር ማለት እዩ? ምግዛእ ማለት እዩ። ስለዚ ሃይማኖትን እምነትን ፍልልዩ ኣብኡ እዩ። ብዙሓት ሰባት ከዓ ዘብሉ ወይ ከዓ ክታለሉ ዝኽእሉ ኣብ ሃይማኖት ኣለኹ። ስለዚ ሃይማኖት ክገብር እየ፣ እዝን እዝን ብምግባረይ ክኸውን እየ፣ ከምዚ እንድየ፣ ካብ ዝውለድ ጀሚረ እዚ እየ ኢሎም ናይ ሃይማኖት ነገር እዮም ዘምፅኡ። ወንጌል ግን ምድሓን እዩ። ምድሓን ከዓ ብምንታይ እንድሕር ኢልኩምኒ? ብጽድቂ ኣምላኽ ኢኻ ትድሕን። ኣብ ትሕቲ ጽድቂ ኣምላኽ ርእስኻ እንድሕር ኣግዚእካያ እምበር፣ ኣብ ትሕቲ ጽድቂ ርእስኻ እንድሕር ኣግዚእካያ ኣይኮነን። ስለዚ ፍልልዩ ጳውሎስ ክገልጸሎም ከሎ እንታይ እዩ ዝብለና ዘሎ ኣብዚ እንድሕር ርኢና? ክርስቶስ ነቲ ዝኣምን ዘበለ ኩሉ መደምደምታ ሕጊ ንጽድቂ እዩ እሞ፣ ክርስቶስ ነቲ ዝኣምን ዘበለ ኩሉ መደምደምታ ሕጊ እዩ። ንጽድቂ ብተግባር ብስራሕ ከይኮነ ብምሉኡ መደምደምቱ ርእሶም እንታይ ገበሩ? ጽድቂ ርእስኻ ክትተክል እንድሕር ደኣ ደሊኻ እንታይ ትገብር ኣለኻ ማለት እዩ? ሃይማኖት ትገብር ኣለኻ። ጽድቂ ርእሱ ዝተክል ዘበለ ኩሉ እንታይ ይገብር ኣሎ? ስለዚ ኣበይ ይፍልል እዩ? ሃይማኖት ጽድቂ ርእስኻ ክትተክል እዩ ዝገብረካ። እምነት ከዓ ኣብ ትሕቲ ጽድቂ ኣምላኽ ርእስኻ እንታይ ክትገብር ይገብረካ? ክተግዝእ ይገብረካ። ኣብ ትሕቲ ጸጋ፣ ኣብ ትሕቲ ጽድቂ ክርስቶስ ርእስኻ ምስ ኣግዛእካ ግን እንታይ ይኸውን እንድሕር ኢልኩምኒ? ለውጢ እዩ ዝመጽእ። ማንም ሰብ ንዓለም ክስዕር ኣይክእልን እዩ። ኣይኮነን? ማንም ሰብ ንዓለም ክስዕር ኣይክእልን እዩ። ማንም ሰብ ኣብ ትሕቲ ዝኾነ ይኹን ነገራት ሓይሊ ክረክብ እንድሕር ኮይኑ፣ ናይ ኣምላኽ ነገር ክበርሃሉ እንድሕር ደኣ ኮይኑ፣ እንታይ ክኸውን ኣለዎ? ንሕልና ክኣምን ኣለዎ። ብእምነት እትርከብ ነገር እያ ብርሃን እተምጽእ። ስለዚ የሱስ ክርስቶስ እቲ መድሃኒ ዓለም ንሱ እዩ። ስለዚ እንታይ ኢልና፣ ኩላትኩም እትፈልጥዎ ጥቕሲ፣ ኢየሱስ ክርስቶስ ንዓና ካብ ሰማይ ክመጽእ ከሎ እንታይ እዩ? ህይወት ክኾነና ይህቡና። የሱስ ክርስቶስ ህይወት እዩ። እዚ ዘይፈልጥ ሰብ የለን። ግን ክንሰብኮ ኢና። የሱስ ክርስቶስ እንታይ እዩ? ህይወት እዩ። የሱስ ክርስቶስ ህይወት እዩ። ስለዚ እንታይ እዩ? ብኡ ዝኣምን ዘበለ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ንኸይጠፍእሲ ሓደ ወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀረ። ብኡ ዝኣምን ኣይፍረዶን። ብኡ ዘይኣምን ግን ብስም ሓደ ወዲ ኣምላኽ ስለ ዘይኣመነ እንታይ ኮይንዎ ኣሎ? ድሮ ተፈሪድዎ ኣሎ። ኣብ ምድሪ ከሎ ፍሩድ እዩ። ጽድቂ ርእሱ ዋላ ተኸቲሉ ኣብ ድላዩ ይቀመጥ። ምኽንያቱ ኣነ ኣይኮንኩን ዝፈርደኩም ኢሉ ጎይታ። መን እዩ ዝፈርደኩም ኢሉ? እቲ ትእመንዎ ዘለኹም ባዕሉ፣ እቲ ቃል ባዕሉ እንታይ ክገብረኩም ኢሉ? ክፈርደኩም። ኣብ ፍርዲ ጎይታ ክንመጽእ ከለና ኣነ ጽድቂ ርእሰይ ሂበካ፣ ጽድቂ ርእስኻ ተኺልካ። ኣነ ብጽድቀይ ክትድሕን ሂበካ፣ ብነጻ ሂበካ። ንስኻ ግን ብመገድኻ ኸይድካ። ስለዚ እግዚኣብሔር ኣምላኽ በቲ ናቱ ጽድቂ ክንመጾ ከለና እዩ ዝደሊ። በቲ ናቱ መገዲ ክንመጾ ከለና እዩ ዝደሊ። እንተ ጸለና በቲ ናቱ መገዲ፣ እንተ ሰበኽና በቲ ናቱ መገዲ፣ ዝኾነ ይኹን ነገር ክንገብር እንድሕር ኮይና በቲ ናቱ መገዲ እዩ። ስለዚ ሃይማኖትን ጽድቅን ፈላሊና፣ ሃይማኖትን እምነትን ፈላሊና እንድሕር ደኣ ርኢና እዚ እዩ። ስለዚ ጎይታ የሱስ ክርስቶስ እንታይ እዩ ዝበለና ኣብቲ ዮሃንስ ወንጌል ምዕራፍ 3:16? ከምቲ ሙሴ ኣብ ምድረ በዳ እንታይ ዝተኸለ? ተመን ኣስራዚ ዝሰቐለ። ሃሌሉያ። ድሓር ተመን ምስ ሰቐለሲ ኩሉ ተመን ዝነኸሶስ ናበይ ክጥምት ኣለዎ? ዝተሰቕለ ተመን። ሆ፣ ሃሌሉያ። ኣበይ ኣሎ? ኣታ ኣሕልፈኒ እስኪ፣ ኣርእየኒ እስኪ እንዳበለሲ ተማጣጢሩ ድዩ ዋላ ብዝኾነ ይኹን መገድስ ናበይ ክጥምት ኣለዎ? ናብቲ ዝተሰቕለ ክርስቶስ ክጥምት ኣለዎ እሞ ሽዑ ካብቲ ቀታሊ፣ ካብቲ ዘምውት ነገር እንታይ ክገብር እዩ? ክድሕን እዩ። ሓጢኣት ዝቐትል እዩ። ሓጢኣት ሞት እዩ። ሓጢኣት ብኣዳም እዩ ኣትዩ። ሓጢኣት ኣዳም ኣምጺእዎ፣ ኩላትና ካብ ዘርኢ ኣዳም ኢና ተወሊድና። ስለዚ መጽሓፍ ቅዱስና እንታይ ይብለና? ኩሎም ሓጢኦም ክብሪ ኣምላኽ ስኢኖም። ወዲ ሰብ ኣብዚ ኸዓ እንታይ የለን ኢሉና? ሌላን ጉሌላን የለን። እቲ ሓደ ካብቲ ሓደ ዝሓይሽ እዩ ዝበሃል ነገር የለን። ሰብ ኩሉ ሓጢኣተኛ እዩ። ሰብ ኩሉ ናይ ሓጢኣት ዘርኢ ኣለዎ። ስለዚ በቲ ናይ ሓጢኣት ተመን ዝተነኽሰ እዩ። ኩሉ ሓጢኣተኛ። ስለዚ ሓጢኣት ምስ ኣተወ እንታይ እዩ ዝመጽእ? ቅልውላው እዩ ዝመጽእ። ኣዳምን ሄዋንን ኣብ ኤደን ገነት ስጋዕ ዘለዉ ሰላም እዮም ነይሮም። ምስ ገዛእ ርእሶም ሰላም፣ ምስ ኣምላኽ ሰላም፣ ምስ ኩሉ። ልክዕ ሓጢኣት ምስ ኣተወ ቅልውላው እዩ ኣትዩ። ልክዕ ሓጢኣት ምስ ኣተወ ህድማ እዩ ኣትዩ። ልክዕ ሓጢኣት ምስ ኣተወ ክሲ እዩ ኣትዩ። እስኻ እባ ጌርካ፣ ንስኺ እባ ጌርኪ። ኩሉ ነገር ተዘባራሪቑ፣ ኩሉ ነገር ተባላሽዩ፣ ኩነታት ኩሉ ምብልሻው መጺኡ። ስለዚ እግዚኣብሔር ኣምላኽ ከኣ ነቲ ዝተባላሸወ ነገር ክዓሪ እዩ ዝደሊ። እግዚኣብሔር ኣምላኽ ይባረኽ። ስለዚ ሓጢኣት ኩሉ ግዜ እዩ ዘባላሹ፣ ከምኡ እዩ ከኣ ተባላሽዩ ከኣ ናይ ወዲ ሰብ። ነገር ግን ጎይታ የሱስ ክርስቶስ ከምቲ ኣብ ቃሉ ጽሑፍ ዘሎ፣ ከምቲ ሙሴ ተመን ኣስራዚ ዝሰቐለ፣ ከምኡ ከኣ ወዲ ሰብ እንታይ ክግበር ይግብኦ እዩ? ክስቀል ይግብኦ እዩ። ምእንቲ ሓጢኣትና ክስቀል ይግብኦ እዩ። ጎይታ የሱስ ክርስቶስ ምእንቲ ሓጢኣትና እዩ ተሰቒሉ፣ ምእንቲ ሓጢኣት ደቂ ሰባት። ምኽንያቱም ወዲ ሰብ ብዝኾነ ይኹን ትምህርቲ፣ ብዝኾነ ይኹን ፍልጠት፣ ብዝኾነ ይኹን ኩነታት ካብ ሓጢኣት ሓራ ክወጽእ ኣይክእልን። ሃሌሉያ። ነገር ግን ወዱ የሱስ ክርስቶስ ንሱ ጥራሕ እዩ ህይወት ሂቡ ነጻ ከውጽኦ ዝኽእል። ስለዚ ንእግዚኣብሔር፣ እግዚኣብሔር እቲ ዝዓበየ ህያብ ዝሃቦ ንወዲ ሰባት እንድሕር ኣሎ የሱስ ክርስቶስ እዩ። ኣብ ካልኣይ ቆሮንቶስ ምዕራፍ 5 ቁጽሪ 17 እንታይ ዝብል? ሓደ እኳ እንታይ እዩ? ሓድሽ ፍጥረት። ሰብ ብክርስቶስ የሱስ ክኸውን ከሎ እዩ ዝልወጥ። ሰብ ብክርስቶስ የሱስ ክኸውን ከሎ ካብቲ ኣዳማዊ ባህሪ ናብቲ ናይ እግዚኣብሔር መንፈሳዊ ባህሪ፣ ናብቲ ናይ መንፈስ ቅዱስ ልምምድ ይኣቱ። ስለዚ ሰብ ብክርስቶስ የሱስ እንድሕር ኮይኑ ንሱ እንታይ እዩ ዝብለና? ሓድሽ ፍጥረት እዩ። እንሆ እቲ ብሉይ እንታይ ኮይኑ? ሓሊፉ። ኩሉ ከዓ እንታይ ኮይኑ? ሓድሽ ኮይኑ። እግዚኣብሔር ኣምላኽ ይባረክ። ህይወትኩም ከምዚ ነይረ፣ ከምዚ ከዓ ኮይነ ዘይብል እንድሕር ኮይኑ ኣሸጋሪ። ናተይ ናትኩምን ህይወት፣ እወ ኣነ ከምዚ ነይረ። ጳውሎስ እንታይ ኢሉ? ኣነ ቀደምን ሰጓብን እንታይ ዝነበርኩ? ቀታልን ጸራፍን ዝነበርኩ ሰብ፣ ንዓይ ግን እግዚኣብሔር እንታይ ገይሩለይ? ምሕረት ገይሩለይ። ኣነ ንሓጥኣን እዚ ቀዳማዮም እዩ። ምክንያቱ ኣነ ቀዳማይ ሓጢኣተኛ እየ። ቀዳማይ ሓጢኣተኛ የሳጉግ ነይረ። ቀዳማይ ሓጢኣተኛ ኮይነ በዚ ነገር እዚ ኣይተረድኣንን ነይሩ። ግን ጎይታ ምስ ገለጸለይ ግን ሕጂ ግን እንታይ ኮይነ ኢሉ? ከምዚ ኮይነ። ስለዚ ሓደ እኳ ብክርስቶስ የሱስ እንተሎ ንሱ እንታይ እዩ ይብለና? ሓድሽ ፍጥረት እዩ። ኣነ ሓድሽ ፍጥረት ምዃን ኣየገርመንን እዩ። ምክንያቱ ትፈልጡ ኢኹም፣ ሓድሽ ፍጥረት ክትኮኑ ከለኹም ቀደም ዝነበርኩምዎን ኩነታትን ኣተሓሳስባን ኩሉ እዩ ዝልወጥ። ሓሳብኩም ሓድሽ ይኸውን፣ መገድኹም ሓድሽ ይኸውን፣ ምእታውኩም ሓድሽ ይኸውን፣ ኩሉ ኩነታትኩም ሓድሽ ይኸውን። እዚ ኩነታት እዚ ዘይተለማመደ ሰብ ኣሸጋሪ እዩ። ጎይታ ክትቅበሉ ከለኹም ከመይ ኢኹም ኮንኩም? ብርግጽ ናይ ጎይታ ነገር ተንኪፍኩም ሓድሽ ፍጥረት ምስ ኮንኩም ግዜ እዚ ኣብ ህይወትኩም እንታይ ለውጢ ይመጽእ? ምስርሳር መጺኡ፣ ተሓጒስኩም፣ ሓድሽ ሓድሽ ኮይኑኩም፣ መገድኹም ኩሉ ሓድሽ ኮይኑ፣ ህይወትኩም ኩሉ ሓድሽ ኮይኑ። ስለዚ ሓደ እኳ ብክርስቶስ የሱስ እንተሎ ንሱ እንታይ እዩ ዝብለና? ሓድሽ ፍጥረት። እሱ እዩ እቲ ሓድሽ ፍጥረት ዝኾነ ሰብ እዩ ዝድለ ዘሎ። ምክንያቱ ብኣዳም ዝመጸ እቲ ኣረጊት ሰብ ነይሩ፣ ብክርስቶስ የሱስ ዝኾነ ግን ሓድሽ ሰብ ክመጽእ እግዚኣብሔር ብክርስቶስ የሱስ እንደገና ዳግም ወሊዱ ሓድሽ ፍጥረት ገይሩና። ስለዚ ሰብ ሓደ እኳ ብክርስቶስ እንተልዩ ንሱ እንታይ እዩ ዝብለና? ሓድሽ ፍጥረት እዩ። እቲ ብሉይ ሓሊፉ፣ ኩሉ ድማ ሓድሽ ኮይኑ። እግዚኣብሔር ኣምላኽ ይባረክ። ግን ሰብ ጎይታ የሱስ ክርስቶስ ምስ ተቐበለ፣ ተቐቢሉ ከሎ ነፍስና ጎይታ ትቕበል፣ መንፈስና ይድሕን። ነፍሲ ኣለና፣ ኣብ ነፍስና ከዓ ዝተፈላለየ ነገራት ክመጽእ ይኽእል። ስለዚ ክርስቶስ የሱስ መድሓኒ ጥራሕ ከይኮነ፣ የሱስ ክርስቶስ ሓራ መውፅኢ እውን እዩ። ወንጌል ድሕነት ጥራሕ ኣይኮነን፣ ወንጌል ሓርነት እውን እዩ። ግልፂ እዩ። ወንጌል ብድሕነቱ ጥራሕ እንድሕር ተረዲእናዮ ሓደ መገዲ እዩ። ወንጌል ብሓርነቱ ከዓ ክንርድኦ ኣለና። ወንጌል ብሓርነቱ ክንርዳእ ከዓ፣ እዚ ከዓ ከምቲ ጎይታ የሱስ ክርስቶስ ኣብ ዮሃንስ ወንጌል ምዕራፍ 8:32 "ንሓቂ ክትፈልጥዋ ኢኹም፣ እቲ ሓቂ ድማ እንታይ ክተውፅኣኩም እያ? ሓራ ክተውፅኣኩም እያ።" መጀመርያ ወዲ ሰብ ሓራ ክኸውን ዝኽእል ካብ ነፍሳዊ ፀቕጢ፣ ካብ ዝተፈላለየ ናይ ፀላኢ ፀቕጢ። መቸም ባርያ ዝገብር ነገር እኮ ሸጋሪ ነገር እዩ። ሰባት እኮ ብዙሕ እዮም ባርያ ዝኾኑ፣ ኣይኮነን እዩ? ገሌና ብወልፊ ባርዮት ነርና ንኸውን፣ ብሽጋራ፣ ገሌና ብመስተ ባሮት ነርና ንኸውን፣ ገሌና ብዝተፈላለየ ኣመል ባሮት ነርና ንኸውን። ዝተፈላለየ ጠባያትን ዝተፈላለየ ባህርያትን እንታይ ማለት እዩ? ባርያ ማለት ሲ ገዚኡካስ ክትገብሮ ዝደለኻ ወይ ከዓስ ክትገብሮ ዝደለኻሲ ብዘይ ፍቓድካስ እንታይ ዝገብረካ ማለት እዩ? ዝገዝኣካ ማለት እዩ። ኮንትሮል ዝገብረካ። ስለዚ ኣይደልን እየ ኢልካ ሓራ ክትወፅ፣ ካብኡ ክትወፅእ ዝኽእል ግን የመርክኸካ። በቲ ነገር ሲ ተደለና ኣብዚ፣ ተደለና ኣብዚ ዝገብረካ። የሱስ ክርስቶስ ግን መውፅኢ ሓራ እዩ። እግዚኣብሔር ኣምላኽ ይባረክ። ሓርነት ወሳኒ ነገር እዩ። የሱስ ክርስቶስ እንታይ ኢሉ? "ንሓቂ ክትፈልጥዋ ኢኹም፣ ሓቂ ከዓ እንታይ ክትገብረኩም እያ? ሓራ ክተውፅኣኩም እያ።" መጀመርያ ፍልጠት እዩ ሓራ ተውፅእ። ምክንያቱ እንታይ ክመፅእ ኣለዎ? ፍልጠት ክመፅእ ኣለዎ። ንኣምላኽ ዝፈለጠ ህዝቢ እንድሕር ኮይኑ፣ ንኣምላኽ ፍልጠት ኣምላኽ ክመፀኩም ከሎ ኣብ ሓሳብኩም ብዙሕ ግዜ፣ ሰባት ባርያ ዝገብረኩም እንታይ እዩ ማለት እዩ? ብዘይምፍላጥ። ተረዲኹምኒ? ማለት ፍልጠት እንድሕር ሓቢኡካ ሰይጣን ሓደ ናይ ባርነት ስትራተጂኡ ንሱ እዩ። ምክንያቱ ብክርስቶስ የሱስ ዝረኸብካዮ ሓርነት እንድሕር ደኣ ዘይተረዲእካ እንታይ ኢኻ ትገብር? ኩሉ ግዜ ኣብ ባርነት እዩ ዘንብረካ። ሶ ክነግረኩም፣ ንስኻ ትራፊክ ኢኻ ንብል፣ ኩሉ ስልጣን ኣለካ፣ ኩሉ ትኽእል ኢኻ። ነገር ግን ክዳንካ ተኸዲንካ፣ ኩሉ ነገር ስልጣንካ እንድሕር ዘይተጠቒምካ እንታይ ክዓብሰልካ እዩ? ዋላ ሓንቲ። ጥምቀት እንድሕር ኣለካ ግን ትነብር። ሓደ ብርቱዕ ዝኾነ፣ ገጅፍ ዝኾነ ሰብኣይ፣ ሓደ ቀጢን ዝኾነ ፖሊስ መፂኡ ዝኣስሮ እሞ ዝወስዶ ካልእ ነገር ኣይኮነን። እንታይ እንድሕር ኢልኩምኒ፣ ናይ ስልጣን ጉዳይ፣ ናይ ስልጣን ጉዳይ ስለ ዝኾነ እቲ ፖሊስ እንታይ ፈሊጡ ኣሎ? እንታይ ከም ዘለዎ ፈሊጡ ኣሎ። ስልጣን ከም ዘለዎ ፈሊጡ ኣሎ፣ ፍልጠት ኣለዎ። ስለዚ ኣብ ድሕሪኡ መን ኣሎ? መንግስቲ ኣሎ። ስለዚ እቲ መንግስቲ ስለ ዘሎ፣ ኣብ ድሕሪ መንግስቲ ዘሎ ከዓ መንግስቲ ሒዙ ስለ ዝመፀ፣ ነዚ ነገር እዚ ከዓ ከም ድላዩ ገይሩ፣ ከምቲ ሕጊ ገይሩ ክኣስሮም ክሓቶም ከም ዝግብኦ ስለ ዝፈለጠ ብኡ ከዓ ይጥቀመሉ። ስለዚ ነፍሲ ወከፍ ዝፈለጥካዮ ፍልጠት፣ ብኣምላኽ ዘለካ ቦታ፣ ብኣምላኽ ዘለካ ስፍራ፣ ኣምላኽ ንዓኻ ዝሃበካ ፍልጠት እዩ ቀዳማይ ሓራ ከውፅኣካ ዝኽእል። ስለዚ ብክርስቶስ ወዱ ሓራ እንተውፅኣኩም ብርግፅ ድማ ውፁኣት ሓራ ክትኮኑ ኢኹም ኢሉና። ካልእ እንታይ ይብል? ክልተ ነገር እዩ። ፍልጠት ሓራ የውፅእ፣ የሱስ ክርስቶስ ሓራ የውፅእ። እንደገና ግን እንታይ ኢልና? ገላትያ 5:1 ከዓ፣ ኣብ ገላትያ 5:1 ከዓ እንታይ ኢሉና? ሓራ ምእንቲ ክንከውንሲ ክርስቶስ ሓርነት ኣውፂእና እዩ። ስለዚ እወ፣ ሕጂ እንታይ እዩ? ወዲ ሰብ ተኽእሎ ኣለዎ። ነፃ ክኸውን፣ እንደገና ኸ መሊሱ ከዓ ባርነት ክኣቱስ ይኽእል እዩ። ንምንታይ እዩ ሰብ ነፃ ክኸውን ዝኽእል፣ ባርነት ከዓ ክኣቱ ዝኽእል እንድሕር ኢልና፣ እግዚኣብሔር ኩሉ ግዜ ንወዲ ሰብ ዝሃቦ፣ ንሱ እውን ዘይትንክፎ ነገር እንተሎ ፍቓድ ወዲ ሰብ። እግዚኣብሔር ፍቓድ ወዲ ሰብ ነፃ ገይሩ ሂብዎ እዩ። ፍቓድና ንቓል ኣምላኽ እንተግዚእና፣ ፍቓድና ንእግዚኣብሔር እንተግዚእና፣ ፍቓድና ከምቲ ሓሳብ ኣምላኽ፣ ከምቲ መፅሓፍ ቅዱስ ዝብሎ እንድሕር ደኣ ኸይድና፣ ኩሉ ግዜ ኣብ ቅድሚ እግዚኣብሔር እንድሕር ደኣ፣ እዚ እንድሕር ኣግዚእና እንታይ ኣለና እንድሕር ኢልኩምኒ፣ ሓርነት ኣለና፣ ነፃነት ኣለና። ነገር ግን ካብ ሓርነትና ክንምለስ ንኽእል ኢና። ነዚ ሰባት ብሓርነት እንዳተመላለሱ ጸኒሖም ጥውይ ኢሎም ብዝተፈላለየ መገዲ በቲ በርዑት ባርነት መሊሶም እንታይ ክገብሩ ዝኽእሉ? ክቁረኑ ዝኽእሉ። ስለዚ ኣብቲ ሓርነት ኩሉ ግዜ ምንባር እዩ። ኣብ ሓርነት ምንባር ከዓ ነፃ ንኽንከውን ይገብረና። ስለዚ ኣብ ሓርነት ንንበር። ስለዚ ጎይታ የሱስ ክርስቶስ መውፃእ ሓራ እዩ። ጎይታ የሱስ ክርስቶስ ሓድሽ ዝገብር እዩ። ጎይታ የሱስ ክርስቶስ ህይወት እዩ። ኣሜን። እግዚኣብሔር ኣምላኽ ይባረክ። ኣሜን። እንደገና የሱስ ክርስቶስ ዘለዎ ሓደ ነገር ዘለዎ ከዓ የሱስ ክርስቶስ ዕጋበት እዩ። ኣሜን። ሰብ ኣብዚ ምድሪ እዚ ክሕጎስ ወይ ከዓ ክዓግብ ዝተፈላለየ መገዲ እዩ ዝጥቀም። ኣይኮነን? ግን ሰብ ብክርስቶስ የሱስ ዝዓግብ በረኸት ካብ መፅሓፍ ቅዱስ ክረክብ እንድሕር ዘይክኢሉ፣ ካብ ቃሉ ክረክብ እንድሕር ደኣ ዘይክኢሉ ከሲሩ ኣሎ። ተረዲኹም ኣለኹም? እዚ እንድሕር ዘይተለማሚድካዮ ናይ ግድን እዩ ሰባት እምበኣር እዚ ኣይኮነን ዘሎ ካልእ መገዲ ኣሎ ኢሎም ንኻልእ መገዲ ሓሰው ክብሉ እዮም። ስለዚ ነዚ እዩ ፍልጠት እንታይ ዘውፅእ ዝብል? ሓራ የውፅእ። ንኣምላኽ እንድሕር ፈሊጥናዮ ግን ሓራ ክንወፅእ ንኽእል ኢና። ነዚ እዩ ከዓ ክንፈልጥ ዝግብኣና። ስለዚ እንታይ ኢሉ ጎይታ የሱስ ክርስቶስ በታ ዳሕረይቲ ዓባይ መዓልቲ ይብል ዮሃንስ ወንጌል ምዕራፍ 7:37፣ በታ ዳሕረይቲ ዓባይ መዓልቲ በዓል የሱስ ደው ኢሉ ጨደረ በለ እውን ዝጸምአ እንተሎ ናባይ ይምጻእ እሞ እንታይ ይግበር? ይስተ። ሃሌሉያ። እግዚኣብሔር ብመንፈሱ የስትየካ። እግዚኣብሔር ውሽጥኻ የረስርሶ። እግዚኣብሔር ኣብ ቅድሚ እግዚኣብሔር ብዝርከብ ካብ ቃሉ ዝርከብ ሓጎስ ትለማመዶ። ካብ ቃሉ ዝርከብ ፈውሲ ትለማመዶ። ካብ ቃሉ ዝርከብ በረኸት ትለማመዶ። ስለዚ እንታይ ኢሉ? ማንም ዝጸምአ እንተሎ እንታይ ይግበር? ናባይ ይምጻእ። ጽምኢ ኣድላይ እዩ። ንመንፈስ ቅዱስ እንተዘይጸሚእኩሞ ኣሸጋሪ እዩ። ከምቲ ዝጸማእኩሞ ኢኹም ከዓ ትረኽብዎ። እግዚኣብሔር ኩሉ ግዜ ክፉት ገይርዎ እዩ። እግዚኣብሔር እንድሕር ደኣ ጸሚእና፣ ጸሊኹም ብመንፈስ ቅዱስ ተመሊእኩም ትትስኡ። ዕለት ዕለት ኢና መንፈስ ቅዱስ ንመላእ። ስለዚ ብመንፈስ ቅዱስ ኩሉ ግዜ ክንምላእ እግዚኣብሔር ፍቓድ እዩ። ኣምላኽ ከፊትዎ እዩ። ስለዚ ነዚ እዩ ጸሎት ዘድልየና። ምኽንያቱም ኣብ ቅድሚ እግዚኣብሔር ንቐርብ። ደኺምኩም ተሓሊልኩም ትመፁ። ኣብ ቅድሚ እግዚኣብሔር ምስ ቀረብኩም ሲ ዓጊብኩም ድማ ደስ ኢልኩም ትትስኡ። ተባሪኽኩም ትትስኡ። ሽዑ ኣብ ልዕሊ ሓጢኣት ይኹን፣ ኣብ ልዕሊ ጸላኢ ይኹን፣ ኣብ ልዕሊ ዝኾነ ይኹን ኩነታት ድማ መሊስኩም ሓይሊ ትረኽቡ። ሓይሊ መንፈስ ቅዱስ ሓደ ውህብቶና እዩ። ኣብዚ ዓለም እዚ ክንነብር ከለና፣ ብሓርነት ንኽንነብር። ኣብቲ ብኣምላኽ ዝርከብ ሓጎስ ክንነብር እግዚኣብሔር ዝሃበና እቲ ሓደ መገዲ እዚ እዩ። ስለዚ ኢየሱስ ዕጋበትና እዩ። ኣብ ኢሳያስ 55 ፍቕዲ 1 ኩላትኩም ትፈልጥዎ ጥቕሲ ኣለዉ። እንታይ ዝብል ቃል እዩ ዘሎ? ኣቱም ጽሙኣት ኩላትኩም ናበይ ንዑ? ናብ ማያት ንዑ። ንዑ ገንዘብ ዘይብልኩም ከዓ ንዑ ተሻየጡ እሞ እንታይ ግበሩ? ብኸምኡ ብልዑ። እወ ንዑ ብዘይ ገንዘብ ብኸምኡ ወይንን ጸባን ተሻየጡ። ገንዘብኩም ነቲ እንጌራ ዘይኮነ፣ ጻማኹም ድማ ነቲ ዘየጽግበኩም እተፍስሱሉ ስለምንታይ? ተጠንቂቕኩም ስምዑኒ፣ ነቲ ዝጸበቐ ከዓ ብልዑ፣ ንነፍስኹም ከዓ ብጣዕሚ እንታይ ክብላ እዩ? ባህ ክብላ እዩ። ሃሌሉያ። ነቲ ዝጸበቐ ብልዑ። ዝጸበቐ ነገር እንታይ ድሕሪ ኢልኩምኒ? ዝጸበቐ ነገር መግቢ፣ ዋላ መግቢ ዝጸበቐ ዘይኮንኩም እንትደልዩ እሞ ንዑ ኣቱም ጽሙኣት ተሻየጡ። ማይ እንሆ ብነጻ፣ ጸባን መዓርን ጠስምን ኩሉ ማለት እንታይ ማለት እዩ? በረኸትኩም ዝጠዓመ ዝጸበቐ እዩ ዘለኒ ማለት እዩ። ስለዚ ንዑ ተሻየጡ። ምልክት እዩ፣ ምሳሌ እዩ፣ ሲምቦሊክ እዩ። ንዑ ተሻየጡ እሞ ንነፍስኹም ከዓ እንታይ ክትረኽቡላ ኢኹም? ዕረፍቲ ክትረኽቡላ ኢኹም፣ ዕጋበት ክትረኽቡላ ኢኹም፣ ክትጸግቡ ኢኹም፣ ክትረዊ ኢኹም። ብጣዕሚ ከዓ እንታይ ክብለኩም እዩ? ባህ ክብለኩም እዩ። ስለዚ ብእግዚኣብሔር ዝርከብ ሓጎስ ክንለማመዶ እቲ ዝዓበየ ነገር። ምምጻእና ደኣ እንታይ? ምምላኽና ደኣ እንታይ? እንድሕር ኣምሊኽናዮ፣ እንድሕር ጎይታ ኮይኑ ኢየሱስ ክርስቶስ፣ ሓደ ነገር ከድልየኒ እዩ። ብክርስቶስ ኢየሱስ ዝርከብ ሓጎስ ክለማመዶ ኣለኒ። ክሕጎስ ክኽእል ኣለኒ። ኩሉ ግዜ እቲ ፌለር ካባይ እምበር ካብ ኣምላኽ ኣይኮነን። ኣምላኽ ኢዱ ዘርጊሑ ኣሎ። እቲ ሓጎስ ኣለካ፣ እቲ በረኸት ኣለካ። ስለዚ በቲ መስመር ጌርካ እንድሕር መጺኻ ክትሕጎስ ኢኻ። ኩሉ ነገር ደስ ይብለካ። ንጎ ክትወጽእ ከለኻ ደስ እንዳበለካ፣ ንጎ ክትስእ ከለኻ ንጎ ተሓጒስካ፣ ብሓጎስ ክትወጽእ ብሰላም ትስነ። ሃሌሉያ። ብሓጎስ ትወጽእ ብሰላም ከዓ ትስነ። እግዚኣብሔር ኣምላኽ እዚ እዩ ፕላኑ ንዓና። ነገር ግን ብሓርነት ክንመላለስ እዚ ፍቓድ ኣምላኽ እዩ። እግዚኣብሔር ጎይታ የሱስ ክርስቶስ ህይወት ጥራሕ ኣይኮነን፣ እንደገና ከዓ ሓርነት ጥራሕ ኣይኮነን። ጎይታ የሱስ ክርስቶስ ንህይወትና ዕጋበት እውን እዩ። ስለዚ እንታይ ኢሉ? ኣቱም ጽሙኣት ኩላትኩም ናባይ ናብ ማያት ንዑ፣ ኣቱም ገንዘብ ዘይብልኩም ከዓ ተሻየጡ። ስለምንታይ? ብዘይ ገንዘብ እዩ። ምኽንያቱም ዋጋ ተኸፊልዎ ስለ ዝኾነ ንዑ ተሻየጡ እሞ ብልዑ። እወ ንዑ ብዘይ ገንዘብ ብኸምኡ ወይንን ጸባን ተሻየጡ። ገንዘብኩም ነቲ እንጌራ ዘይኮነ፣ ጻማኹም ድማ ነቲ ዘየጽግብ እተጥፍኡስ ስለምንታይ? ተጠንቂቕኩም ስምዑኒ፣ ነቲ ዝጸበቐ፣ ሃሌሉያ፣ ነቲ ዝጸበቐ ከዓ ብልዑ፣ ነፍስኹም እውን ብጣዕሚ እንታይ ክብላ እዩ? ባህ ክብላ እዩ። እግዚኣብሔር ክብላ። ስለዚ ጎይታ የሱስ ክርስቶስ እዚ ንዓና ከዕግበና እዩ ዝደሊ፣ ክንለማመዶ እዩ ዝደሊ። እቲ ብጎይታ ዘሎ በረኸት ክንፈልጦ እዩ ዝደሊ። ድላይኩም በሉ፣ ድላይኩም ብሃይማኖት መገዲ ነዚ ክትረኽብዎ ይትኽእሉ። ብመገዲ ሃይማኖት ኣይኮናን እንረኽቦ። ካልእ ዝሃበና ጎይታ የሱስ ክርስቶስ ዕረፍቲ እዩ። እግዚኣብሔር ኣምላኽ ይባረኽ። ኩላትኩም እትፈልጥዎ ጥቕሲ እንታይ ይብል ጎይታ የሱስ ክርስቶስ? ኣቱም እትጽዕሩ፣ ጾር ዝኸበደኩም ናባይ ንዑ፣ ኣነ ኸዓ እንታይ ክገብረኩም እየ? ከዕርፈኩም። ጎይታ የሱስ ክርስቶስ መዕረፊ እዩ። የሱስ ክርስቶስ ጾር ኣለካ። ኩሉ ግዜ ሰብ ብዝተፈላለየ መገዲ ኣብ ልዕሊኡ ጾር ዘለዎ እንታይ እዩ ዝገብር እንድሕር ኢልኩምኒ፣ ምስ ጾር ይኾን፣ ኣንታ እዚ ከመይ ይኸውን? እዚ ጉዳይ ከመይ ይኸውን? ኩነታተይ ከመይ ይኸውን? ናይ ጥዕና ጾር ኣለካ፣ ናይ ገለ ጾር ኣለካ። ግን ጎይታ የሱስ ክርስቶስ እንታይ ይብል? ንዓ ይብለካ። ንዓ እሞ፣ ኣነ ከዕርፈካ። እግዚኣብሔር ኣምላኽ ሎሚ ብሓዳርኩም ትሽገሩ፣ ብህይወትኩም ትሽገሩ፣ ብጥዕናኹም ትሽገሩ፣ ብዝተፈላለየ መገዲ እቲ መስመር እንድሕር ረኺብኩሞ፣ እቲ መገዲ እንድሕር ደኣ ረኺብኩሞ፣ ጎይታ የሱስ ክርስቶስ መዕረፊ። ኣሜን። እንታይ እዩ ዝብለና? ኣብ ጎይታ ኾንካ ሓደ ምስላ ኣሎ። ሓደ ሰብኣይሲ ናብ ሓደ ቦታ ክኸይድ ከሎስ ማኪና ረኺቡ ተሰቒሉ። ማኪና ረኺቡ ምስ ተሰቕለ ግን እንታይ ገይሩ እንድሕር ኢልና፣ ጾሩ ከየውረደ ኣብ ልዕሊ ማኪና ተሰቒሉ እንታይ ክገብር ነይሩ ብልዎ? ይኸይድ ነይሩ። ስለዚ ሓደ ነገር እዩ ዘለዎ፣ ክገብሮ ዘለዎ። ኣይኮነን ድዩ? ኣብ ማኪና ተሰቒልካ እንደገና ከዓ ጾር ክትስከም ኣየድልየካን። ኩሉ ሓደ እዩ። ለውጢ የብሉ፣ ለውጢ የብሉ። ኣብ ማኪና ተሰቒልካ ግን ጾርካ ግን እንታይ ክገብር ኣለካ? ክተራግፍ ኣለካ። ንዑ ክብለና ከሎ ጎይታ፣ እቲ መዕረፊ ጎይታ፣ ኣነ ኸዓ እንታይ ክገብረኩም እየ ዝብለና ዘሎ? ከዕርፈኩም እየ። እዚኣ ጎይታ የሱስ ክርስቶስ መዕረፊ ጎይታ እዩ። እግዚኣብሔር ኣምላኽ ይባረኽ። ስለዚ ጎይታ የሱስ ክርስቶስ መዕረፊ እዩ። እንታይ ኢሉና ግን? ነዚ ኩሉ ግን ኩሉ ግዜ ህይወትካ ብምርጫ ዝተመልአ እዩ። ህይወት ሰብ ድላይኩም በሉ ብምርጫ ዝተመልአ። ንግሆ ክትስኡ ከለኹም ከማን ኣብ ምርጫ ኢኹም ዘለኹም። እንታይ ክዳን ክኽደን? ጻዕዳ፣ ጸሊም፣ ቀይሕ፣ ጻዕዳ፣ ቢጫ፣ ቀጠልያ፣ ኩሉ እንታይ ይኸውን? ምርጫ እዩ። እንታይ ክበልዕ? እንታይ ክሰቲ? ብባቡር ዶ ክኸይድ? ኩሉ ናይ ሰብ ህይወት ኣብ ምንታይ ዝተመልአ እዩ? ኣብ ምርጫ። ምርጫ እንታይ እንድሕር ኢልኩምኒ፣ ህይወት ሰብ ብምርጫ ዝመልአ ስለ ዝኾነ፣ ምርጫኻ ግን ናትካ እዩ። እግዚኣብሔር ከኣ ዘይትንክፎ ነገር እንተሎ፣ ናባኻትኩም ከኣ ፍጹም ዘይትንክፎ ነገር እንተሎ ምርጫኹም። እግዚኣብሔር ከፊትዎ እዩ ኣፍ ደገ። እንሆ ገፋሕ መገድን፣ ርሕብቲ ገፋሕ መገድን ጸባብ መገድን ኣላ ኢልኩም ኣይኮነን ድዩ? እታ ገፋሕን ርሕብትን መገዲ ዝኸድዋ ብዙሓት እዮም ኣይኮነን ድዩ? መወዳእታ ኸዓ እንታይ እዩ? ጥፍኣትን ሞትን እዩ። ጸባብ መገዲ ግን ኣላ። እታ ጸባብ መገዲ ኸዓ ቀጣን እያ። ዝኸድዋ ሰባት ከዓ ክንደይ እዮም? ውሒደት እዮም። መወዳእታ ግን እንታይ እዩ? እስኻ ኣበይ ኣለኻ? ኣብ ምርጫ ኣለኻ። ህይወትካ ክትውለድ ከላ ኣብዚ ኣብ ምርጫ ኣለኻ። ብየማነይቲ ዲኻ ትኸይድ ብጸጋመይቲ፣ ብገፊሕ መገዲ ዲኻ ትኸይድ ብጸቢብ መገዲ። እዚ ናትካ ምርጫ እዩ። እግዚኣብሔር ኩሉ ግዜ ኣብ ምርጫ እዩ ኣብ ህይወትካ ውሽጢ ዘሎ። ነገር ግን ብዓወት ክትነብር፣ ብሓርነት ክትነብር፣ ብዕረፍቲ ክትነብር፣ ብሰላም ክትነብር፣ ዕለት ዕለት ኣብ ቃል ኣምላኽ እውን ምርጫ እዩ። ህይወትካ ክልወጥ፣ ኣብ ህይወትካ ዕዉት ዝኾነ ነገር ክተምጽእ እንድሕር ኮንካ፣ ኣብ ምርጫኻ ኣይትጋገ። ኣብ ምርጫኻ ምስ ቃል ኣምላኽ ይኹን፣ ምርጫኻ ምስ እግዚኣብሔር ይኹን። እዚ እንድሕር ኮይኑ ኩሉ ግዜ እንታይ ክትከውን ኢኻ? ዕዉት ክትከውን ኢኻ። ሓደ ነገር ኣሎ። ቀደም ሕቶ ሓቲቱ መልሲ ዝነገረና መምህር ርእየ ኣይፈልጥን። ቴስት ሂቡኩም ተፈቲንኩም? ኣብ ናትና choose the correct answer እዩ ነይሩ። ኣብ ናትና ዘመን ኩሉ ግዜ ኣጥቁር እዩ፣ ኣኽብብ እዩ ነይሩ። ደርግ ዘመን ስለ ዝነበረ፣ እንድዕና ሕጂ መርመራ ከመይ ከም ዝኾነ ይፈልጥ። Choose the best answer ይብለካ፣ ሽዑ ዋላ ቀዳመይቲ ድያ ካልኣይቲ ኣይኮነን ድዩ? ተኽብብ፣ ሽዑ ከም ዕድልካ ማለት እዩ። ሕቶ ሕቶ እዩ። እግዚኣብሔር ግን ዝገርመኩም ደስ ዘብል ሓደ ነገር እዩ። ሕቶ ሓቲቱ፣ ሕቶ ምስ ሓተተ ከዓ መልሲ ነጊሩ። እግዚኣብሔር ኣምላኽ ይባረክ። ሕቶ ሓቲቱ መልሲ ዝነግር እግዚኣብሔር ጥራሕ። ኣሜን። እግዚኣብሔር ይባረክ። እንታይ ኢሉና? ኣብ ዘዳግም 30:19 ህይወትን ሞትን በረኸትን መርገምን ኣብ ቅድሜኻ ኣንቢረልካ ከም ዘለኹ ኣባኻ ንምስክር ሎሚ ሰማይን ምድርን ጸዊዐ ኣለኹ። እንታይ ኢሉ? ሰማይን ምድርን ከም መሰኻኽር ተጸዊዖም ኣሎ። ሰማይን ምድርን ከም መሰኻኽር እዮም ተጸዊዖም። ግን ኣብ ቅድሜኻ ግን ክልተ ነገር ኣቐሚጠ ኣለኹ ኢሉ። ህይወትን ሞትን በረኸትን መርገምን ኣብ ቅድሜኻ ኣንቢረልካ ከም ዘለኹ ኣባኻ ንምስክር ሎሚ ሰማይን ምድርን ጸዊዐ ኣለኹ። እምበኣርሲ ንስኻን ዘርእኻን ብህይወት ምእንቲ ክትነብርሲ እንታይ ሕረ? ህይወት ሕረ። መልሲ ነጊሩና። ሃሌሉያ። እምበኣር ንስኻን በረኸትካን ብበረኸት ክትነብርሲ እንታይ ሕረ? ህይወት ሕረ። ህይወት የሱስ ክርስቶስ። ህይወት ሕረዮ። ንየሱስ ክርስቶስ ናትካ ግበሮ። ንቃሉ ናትካ ግበሮ። በቲ በረኸቱ በቲ መገዱ ኺድ። እግዚኣብሔር መልሲ ነጊሩካ። ሕቶ ሓቲቱካ እዩ፣ መልሲ ከዓ ነጊሩካ። ስለዚ እንታይ ይብለና? እንታይ ኢሉ ከዓ ቅድም ዘንበብኩልኩም ከዓ እታ ናብ ጥፍኣት እትወስድ ደገ ርሕብቲ መገዳ እውን ገፋሕ እያ። እቶም ብኣኣ ዝኣትዉ ድማ ብዙሓት እዮም። እታ ናብ ህይወት እትወስድ ደገ ግና ጸባብ መገዳ እውን ቀጣን እያ። እቶም ዝረኽብዋ ከዓ ሒደት እዮም እሞ በታ ጸባብ ደገ እንታይ ግበሩ? ሕጂ እውን መሊሱልና ዶ ይመለሰልና? ጎይታ ሲ እታ ትሓይሽ መገዲ ይነግረና ኣሎ። እታ ትሓይሽ መገዲ በታ ጸባብ መገዲ፣ እታ ትሓይሽ መገዲ በታ ናይ ህይወት መገዲ። እዚአን እየን እተን መገዲ። ምርጫ ግን ናትካ እዩ። ሃሌሉያ። እቲ ምርጫ እዚ እዩ። ኣብ መጨረሻ ግን ምርጫ ሓደ ነገር እዩ ዘለካ። ኣብዛ ምድሪ ዘለኻ ጥራሕ እዩ ምርጫኻ ዝሰርሕ። ግልፂ ድዩ? ምርጫ ዝሰርሕ ኣብ ልዕሊ ምድሪ ስጋዕ ዘለኻ፣ ብህይወት ክሳዕ ዘለኻ እዩ። ምርጫ ግን ሓደ መዓልቲ መብቅዒ ኣለዎ። ዕብራውያን ምዕራፍ 9 ፍቕዲ 27 እንዳደምደምኩ እየ፣ ከምዚ ዝብል ኣሎ። ከምቲ ንሰብ ሓንሳእ ምማት፣ ብድሕሪኡ ፍርዲ እዩ ከም ተሰርዓሉ ይብለና። ምኽንያቱ ንወዲ ሰብ ሓደ ነገር ተሰሪሕሉ ኣሎ። ሕጂ ምርጫ እዩ ዘለካ። ሕጂ ክትመርጽ ኣለካ። ብበረኸት መገዲ ዲኻ ክትከይድ፣ ብህይወት መገዲ ዲኻ ክትከይድ፣ ብሞት መገዲ ዲኻ ክትከይድ፣ ብህይወት መገዲ ክትከይድ ምርጫን መልስን ተነጊሩና ኣሎ። መልሲ ሕቶ ሓቲቱና እዩ፣ መልሲ ነጊሩና እዩ። ኩሉ ነገር ወዲኡልና እዩ። ኣበይ ከለና? ኣብዛ ምድሪ እዚኣ ከለና። ኣበይ ከለና? ብህይወት ከለና። ንስድራና፣ ንቤተሰብና፣ ንዓሌትና፣ ንዘርእና ዝኸውን ኩሉ ነጊሩና እዩ። ነዚ ኢና እኮ ሰባት ምርጫኹም ኣስተኻኽሉ እንዳበልና እንታይ ንገብር? ንልምኖም። ኣይኮነን? ነገር ግን ሓደ መዓልቲ ብህይወት ብስጋ ካብዛ ምድሪ ምስ ተፈለና ግን ዝጸንሓና እንታይ እዩ? ፍርዲ ጥራሕ እዩ። ፍርዲ ጥራሕ እዩ። ብድሕሪኡ ኣቤት የለ፣ ብድሕሪኡ ይግባኝ የለን። ስለዚ ካብ ፍርዲ እነምልጠሉ፣ ህይወት እንረኽበሉ፣ እንደገና ኣብዛ ምድሪ እዚኣ ከለና ዕረፍቲ ዝኾነና፣ ዕጋበት ዝኾነና፣ ህይወት ዝኾነና፣ ሰላም ዝኾነና ጎይታ የሱስ ክርስቶስ ሂቡና ኣሎ እግዚኣብሔር። ምርጫና ምዚ እንድሕር ጌርና ጥራሕ ኢና ትኽክለኛ ህይወት ንሕልፍ። ኣብ ምድሪ በረኸት ንነብር፣ ኣብ ሰማይ ከድና ምስ ጎይታ ንነብር። ኣሕዋተይ፣ ምርጫና ኩሉ ግዜ እንድሕር ደኣ ትኽክለኛ ኮይኑ፣ እግዚኣብሔር ኩሉ ግዜ ትኽክል እዩ። ምስ እግዚኣብሔር ከኣ ትኽክለኛ ናብራ ክንነብር ኢና። ስለዚ ኣሕዋተይ፣ እንታይ እዩ ዝብለና? ኣብ መጨረሻ እንታይ ይብል? ኣብ 2 ቆሮንጦስ ምዕራፍ 6 ቁጽሪ 2፣ ብቕብልቲ ግዜ ብመዓልቲ ምድሓን ከኣ ይብል እዩ እሞ፣ እንሆ እታ ቅብልቲ ግዜ መዓስ እያ? ሕጂ እያ። እንሆ መዓልቲ ምድሓን መዓስ እያ? ሕጂ ማለት ኣብ ህይወት ከለኻ። ሕጂ ማለት ሕጂ እያ። መዓልቲ ምድሓን ሕጂ። ንቤተሰብና ንነግረሉ ሕጂ እዩ። ምርጫና ነመዓራርየሉ ሕጂ እዩ። ኣብ እግዚኣብሔር እንረኽቦ ሰላም እንለማመዶ ሕጂ እዩ። ካብ እግዚኣብሔር ዝርከብ በረኸት እንለማመዶ ሕጂ እዩ። ኣነ ዝገርመኒ ኣብ ጎይታ ከለና፣ ብርግጽ እየ ዝብለኩም፣ ኣብ ጎይታ ከለና፣ ደቂ ጎይታ ተባሂልና፣ ምስ ጎይታ ስም ተጸዊዕና፣ ነገር ግን ናይ እግዚኣብሔር በረኸት ከይተለማመድኩም ድሕሪ ሓሊፍኩም ብጣዕሚ እዩ ዘሕዝን። እዚ እየ ዝደግመልኩም። መገዲ እንድሕር ጠፊእና፣ ብመገዲ እግዚኣብሔር ክሕብረና እሙን እዩ። ድሌት ንዘለዎ ሰብ ምግላጽ እኳ ህቦ እዩ። ኣዒንቱ ከማን የብርሃሉ። ስለዚ ከመይ ጌርካ እየ ዕዉት ዝኸውን? ከመይ ገይረ ሕጉስ ዝኸውን? ብሰላም፣ ብዕግበት፣ ብሓርነት ክነብር እግዚኣብሔር ኣምላኽ እዚ ፍቓድ እዩ። ኣሜን። ፍቓድ እዩ። ክርስቶስ የሱስ ሓራ መውፅኢ፣ ክርስቶስ የሱስ ህይወት እዩ። ስለዚ እንታይ ኢልና? እታ ምርጫ ግን ንዓና እዩ። እንተ ብጸጋም፣ እንተ ብየማን ክንከይድ፣ እንተ ብገፊሕ፣ እንተ ብጸቢብ ክንከይድ። ኣሕዋተይ፣ እዚ ተረዲእና ህይወትና ንበረኸት ነመዓራሪ። ኣብ እግዚኣብሔር ዝግበር በረኸት እዚ ጥራሕ ኣይኮነን። እግዚኣብሔር ሲ በረኸቱ እንድሕር ኢልናዮ ሲ እንታይ ክኸውን እዩ? ከምዚ ክትከውን ኢኻ፣ ቃል ኣምላኽ እግዚኣብሔር ተሰማዕካ፣ እዚ ኩሉ በረኸት ክኾነልካ እዩ። እቲ በረኸት ኣብ ህይወትና ህያው ክኸውን እንድሕር ኮይኑ፣ ንሕና ምርጫና ምስ ቃል ኣምላኽ ነተዓራሪ። ግደፉ ዝበለና ንግደፍ፣ ሕራይ ኢልና ንዑ ንተኣዘዝ፣ እግዚኣብሔር ድማ ኣብ ህይወትና ክሰርሕ። እግዚኣብሔር ይባርኩም። ኩላትና ሓፍ ኢልና ንጸሊ።